ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሕጂ ኣብ ዝተዳለዉ ዕለታዊ ዜናታት፣ ሕብረት ኢሮጳ ንኤርትራ ክህቦ ዝሓሰበ ገንዘብ ክስርዞ እማመ ከም ዘቕረበን ብወገን ኤርትራ ዝቐረበ መልስን፣ ኣብ ኢትዮጵያ ዝተታሕዘ ወሊድ ዝበሃል ኤርትራዊ ኣስጋርን ጉዳይን ዝምልከት ዝወፀ ሓበሬታ፣ ትግራዎት ዓቃብ ሰላም ሕጂ እውን ኣይንምለስን ምባሎም፣ ቻይና መደበር ጠፈር ክትሃንጽ ምውሳና፣ እቲ ሰሓቐ ዝብል ሳጓ ዘለዎ ኮሜድያን ምዕራፉን ካልእን ዝድህስስ ዜናታት ሒዘልኩም መፂአ ኣለኹ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ሕብረት ኢሮጳ ንኤርትራ ክህቦ ዝመደቦ 121 ሚልዮን ዩሮ ክስረዝን ንሱዳንን ደቡብ ሱዳንን ክወሃብ እማመ ከም ዘቕረበ ተገሊጹ። እቲ ገንዘብ ኣብ ኤርትራ ፖለቲካውን ቁጠባውን ለውጥታት ክመጽእ፣ ከምኡ እውን ኩነታት ሰብኣዊ መሰላት ክመሓየሽን ንምትብባዕ ዝተመደበ ምንባሩ ኮሚሽን ዓለም ለኻዊ ምትሕብባርን ልምዓትን ናይ ሕብረት ኢሮጳ ሓቢሩ ኣሎ። እቲ ገንዘብ ንዝተፈላለየ ፕሮጀክትታት ተባሂሉ ዝጸደቐ እኳ እንተኾነ፣ ኤርትራ ከይፈረመትሉ ግዜ ብምውሳዱ ናብ ካልእ መዓላ ክሰጋገር ተወሲኑ ኣሎ። ኮሚሽን ዓለም ለኻዊ ምትሕብባር ብሶኑይ ነቲ ኤርትራ ምፍራም ዝኣበየቶ ኣብ ጥቕሚ ዘይወዓለ 121 ሚልዮን ዩሮ ክስረዝን ናብቲ ውሳነታት ዝህብ ኮሚተ ናይቲ ማዕከን እማመ ከም ዘቕረበን ክዛረብ እንከሎ፣ እቲ እማመ ክጸድቕ ምእንቲ ኸኣ ኣባላት ሃገራት ነቲ እማመ ክሰማማዓሉ ኣለወን። መግለጺ እቲ ኮሚሽን ከም ዝሕብሮ ኸኣ፣ ምትእትታው ወተሃደራት ኤርትራ ኣብቲ ኣብ ትግራይ ዝቕጽል ዘሎ ግጭት እውን ነቲ ኩነታት መሊሱ ሓላሊኽዎ እዩ። ይኹን እምበር፣ እማመ ምቁራጽ ናይቲ ገንዘብ ቅድሚ እቲ ናይ ትግራይ ግጭት ምውልዑ እዩ ተጀሚሩ እዩ ዝብል። ሚኒስትሪ ዜና ኤርትራ ኣብዚ ቀረባ መዓልታት እውን ብዛዕባ እዚ ውሳነ መልሲ ዝሃበ ኮይኑ፣ እቲ ሕብረት ብዛዕባ እቲ ዝፈረሰ ህወሓት ዝፈጸሞ ዓበይቲ ገበናት ማንታ ሓሳብ ዘለዎ እዩ ዝመስል ክብል እንከሎ፣ እንታይ ገበናት ምዃኖም ግና ሚኒስትር ዜና ኤርትራ የማነ ገብረ መስቀል ኣይጠቐሰን። ቅትለት ዝርከብዎም ዓመጻት ፈጺሞም እናተባህሉ ዝኽሰሱ ሓይልታት ኤርትራ ካብ ትግራይ ክወጹ ሕብረት ኢሮጳን ኣሜሪካን ዝርከብዎም ሓያሎ ወገናት ክጽውዑ ምጽንሖም ዝፍለጥ ኮይኑ፣ ሕብረት ኢሮጳ ምስ ኤርትራ ፖለቲካዊ ዝርርብ ክቕጽል ተኽእሎ ከም ዘሎ እውን እቲ ኮሚሽን ኣሚቱ ኣሎ። ኣብ መንጎ ኤርትራን ሕብረት ኢሮጳን ዝጸንሐ ርክብ ኣብዚ ቀረባ እዋን እናሓርፈፈ ክመጽእ ምጽንሑን ናይ ቃላት ዳርባ ክመላለሱ ምጽንሖምን ይዝከር። ካብቲ ንኤርትራ ክወሃብ ተሓሲቡ ዝነበረ ሕጂ ክስረዝ እማመ ቀሪቡሉ ዘሎ ገንዘብ ከኣ፣ እቲ 62 ሚልዮን ዩሮ ነቲ ኣብ ሱዳን ዝካየድ ዘሎ ዴሞክራሲያዊ ምስግጋር፣ 18 ሚልዮን ድማ ነቶም ካብ ትግራይ ሃዲሞም ኣብ ሱዳን ተዓቒቦም ዘለዉ ስደተኛታት ክውዕል እቲ ኮሚሽን እማመ ኣቕሪቡ ኣሎ። ኣብ ኢትዮጵያ ኣብ ትሕቲ ቀይዲ ኣትዩ ዝጸንሐ ብብዝሒ ወሊድ ተባሂሉ ዝፍለጥ ሽሙ ተወልደ ጎይትኦም ዝበሃል ኤርትራዊ ዘይሕጋዊ ኣሰጋጋሪ ደቂ ሰባት ገበነኛ ኮይኑ ተረኺቡ ከም ዘሎ ተፈሊጡ። ነዚ ኣመልኪታ ማዕከን ዜና ዘ ጋርዲያን ጸብጺባቶ ከም ዘላ፣ እዚ ሓደ ካብቶም ዝተፈለጡ ናይ ሰሜን ኣፍሪቃ ማለት ሊብያን ከባቢኣን ዝነበረ ኣስጋሪ፣ ነሽሓት ስደተኛታት ብምስቓይን ከምኡ እውን ዓጺኻ ገንዘብ ብምሕታትን ዝኽሰስ ኮይኑ፣ ካብ ዓመተ 2014 ክሳብ ዓመተ 2018 ከኣ ኣብ ዝነበረ ግዜያት ኣብቲ ብብዝሒ ኣታዊ ዝርከበሉ ከምኡ ድማ ብዙሕ ጭካነ ዝተረኣየሉ መስመር ምስግጋር ኣካይዱ ብዙሓት ናብ ኤውሮጳ ክሰግሩ ዝደልዩ ስደተኛታት ከም ዘሰጋገረ እዩ እዛ ማዕከን ገሊጻ ዘላ። እዚ ወሊድ ተባሂሉ ዝፍለጥ ተወልደ ጎይትኦም ኣብ ዓመተ 2020 ወርሒ 3 ኣብ ኢትዮጵያ ኣብ ትሕቲ ቀይዲ ዝኣተወ ኮይኑ፣ እዚ ኸኣ ድሕሪ እቲ ድሓር ዝሃደመ ምትሓዝ ካልእ መሳርሕቱ ዝነበረ ኪዳነ ዘካርያስ ሃብተ ማርያም ዝበሃል ኣሰጋጋሪ ከም ዝኾነ እዩ ተገሊጹ። ነዚ ጉዳይ ኣመልኪታ ነዛ ማዕከን ሜሮን እስቲፋኖስ እትበሃል ጋዜጠኛን ተጣባቒት ሰብኣዊ መሰላትን ዝኾነት ኤርትራዊት፣ ኣብ ናይ ኢትዮጵያ መስርሕ ፍርዲ ምትእምማን ከም ዘይብላ፣ ወሊድ ከኣ ልክዕ ከም ኪዳነ ጉቦ ከፊሉ ክሃድም ተኽእሎ ከም ዘለዋ እያ ተዛሪባ። ኣብዚ መስርሕ ፍርዲ ናይ ወሊድ ምስክርነቶም ዘቕረቡ ኣብ ሊብያ ነይሮም ናብ ኢትዮጵያ ዝተመልሱ ኩሎም ኢትዮጵያውያን ከም ዝኾኑ ክግለጽ እንከሎ፣ ሓደ ግዳይ ናይዚ ኣሰጋጋሪ ዝነበረ ኤርትራዊ ኸኣ ወሊድ ናብ ኢሮጳውያን እንተዝርከብ መሓሸ እምበር ብዙሕ ገንዘብ ዘለዎ ብምዃኑ ካብ ኢትዮጵያ ክሃድም ይኽእል እዩ ክብል ነዛ ማዕከን ተዛሪቡ ኣሎ። ወሊድ በቲ ሓቀኛ ሽሙ ተወልደ ጎይትኦም ዘይኮነ ብኻሊእ ኣማኑኤል ይርጋ ዳምተ ዝብል ሽም ኣብ ትሕቲ ቀይዲ ከም ዘሎን በቲ ሽሙ ዘይኮነ ኸኣ ገበነኛ ተባሂሉ ዝመጽእ ወርሒ 5 ፍርዱ ክቕበል ኮይኑ፣ ሓደ ኢትዮጵያዊ ደራፋይን ገጣማይን ዝርከብዎም መሰኻኽር ድማ ከይምስክሩ ጉቦ ክወሃቡ ተፈቲኑ ከም ዝነበረ ማዕከን ዜና ዘ ጋርዲያን ሓቢራ ኣላ። ኣብ ኢትዮጵያ ምስቲ ኣብ ክልል ትግራይ ዘሎ ኲናት ብዝተሓሓዝ 100 ዝበጽሑ ከም ዓቃብ ሰላም ምስ ሰራዊት ኢትዮጵያ ኣብ ሱዳን ኣብይ ኣብ ዝበሃል ቦታ ተዋፊሮም ዝጸንሑ ተጋሩ ናብ ኢትዮጵያ ኣይንምለስን ኢሎም ከም ዝኣበዩ ተገሊጹ። ሱዳናዊት ማዕከን ዜና ሱዳን ትሪቢዩን ዘርጊሓቶ ዘላ ዜና ከም ዝሕብሮ ከኣ፣ እቶም ኣባላት ዓቃብ ሰላም ኮይኖም ዝጸንሑ ተጋሩ ምዃኖም ተገሊጹ ዘለዉ ወተሃደራት ናብ ኣልፋሽር እትበሃል ኣብ ዞባ ሰሜን ዳርፉር እትርከብ ከተማ መጺኦም ከም ዘለዉ እያ ሓቢራ። እዛ ማዕከን ወሲኻ፣ ሓደ መንነቱ ክግለጽ ዘይደለየ ምንጪ ሓቢርዋ ከም ዘሎ፣ ሓደ ካብ ላዕለዎት ሓለፍቲ እቲ ዓቃብ ሰላም ዝኾነ ተወላዲ ትግራይ፣ ንጸለውቲ ዝበሃሉ ላዕለዎት ሓለፍቲ መንግስቲ ሱዳን ቅድሚ ክልተ ሰሙን ረኺቡ፣ ፖለቲካዊ ዕቑባ ዝሓተሉ መንገዲ ከም ዘጣየቐን፣ ሕጂ ኸኣ እቶም ክሳብ 100 ዝበጽሑ ተወለድቲ ትግራይ ዝኾኑ ኣባላት ዓቃብ ሰላም ናብ ኢትዮጵያ እንድሕር ተመሊሶም፣ ጸጥታዊ ውሕስነት ከም ዘይብሎም ብምሕባር፣ ኣይንምለስን ኢሎም ከም ዘለዉ እያ ገሊጻ። ከም ዝዝከር፣ ኣብ ዝሓለፈ ወርሒ 2 እውን 15 ኣባላት ዓቃብ ሰላም ዝኾኑ ተወለድቲ ትግራይ ኣብ ደቡብ ሱዳን ናብ ኢትዮጵያ ኣይንምለስን ኢሎም ነይሮም እዮም። መንግስቲ ሱዳን ድማ ምስ ኢትዮጵያ ብሰንኪ ናይ ዶብ ዘይምስምማዕ ነቶም ከም ዓቃብ ሰላም ኮይኖም ኣብ ሃገራ ዘለዉ ወተሃደራት ኢትዮጵያ ክወጹ ዝሓተተት ኮይና፣ እዞም ተወለድቲ ትግራይ ዝኾኑ ኣባላት ዓቃብ ሰላም ግና ምስቲ ኣብ ትውልዲ ዓዶም ትግራይ ዘሎ ኲናት ብዝተሓሓዝ ናብ ኢትዮጵያ ኣይንምለስን እዮም ኢሎም ዘለዉ። ቻይና ኣብ ጠፈር ቀዋሚ መደበር ንምትካል ዘኽእላ ናይ ፈለማ ኣገደስቲ ኣቑሑት ዝሓዘት መንኮርኮር ናብ ህዋ ከም ዝወንጨፈት ተገሊጹ። እታ ኣቑሑት ሒዛ ብሓሙስ ካብ ማእከል መወንጨፊ ዌንቻንግ ዝተወንጨፈት መንኮርኮር ሎንግ ማርች 5B እትበሃል ኮይና፣ ቻይና ኸኣ ንህንጸት እቲ መደበር ኣብ 2022 ንምዝዛሙ ወጢና እያ ዘላ። ኣብዚ እዋን ኣብ ጠፈር ዝርከብ እንኮ መደበር ዓለም ለኻዊ መደበር ጠፈር ኮይኑ፣ ንቻይና ዝነጸለ እዩ። ናይ ምርምር ህዋ ድሒራ ዝተጸንበረት ቻይና ኣብ 2003 ናይ ፈለማ ጠፈርተኛ ናብ ህዋ ድሕሪ ምልኣኻ፣ ንሕብረት ሶቭየትን ሕቡራት መንግስታት ኣሜሪካን ስዒባ ነቲ ተግባር ዝፈጸመት ሳልሰይቲ ሃገር እያ ኮይና። ዛጊት ቻይና ክልተ መደበራት ናብ ህዋ ልኢኻ ዘላ ኮይና፣ እቶም ቲያንጎንግ 1 ከምኡ ድማ ቲያንጎንግ 2 ዝተባህሉ መደበራት ከኣ ግዝያውያን ብዙሕ ዘይማዕበሉ ኮይኖም፣ ንጠፈርተኛታት ብተዛማዲ ንሓጺር እዋን ከጽንሑ ዝኽእሉ እዮም። እዚ ሓድሽ 66 ቶን ዝምዘን መደበር ን10 ዓመታት ኣገልግሎት ክህብ ትጽቢት ይግበር። ቻይና ነቲ መደበር ንምህናጽ ዘድሊ ኩሉ መሳርሒታት ናብ ህዋ ንምልኣኽ 10 ተመሳሳሊ ምውንጫፋት ክትገብር ከድልያ ከም ዝኾነ እውን ተገሊጹ ዘሎ ኮይኑ፣ እቲ መደበር ከኣ ካብ 340 ክሳብ 450 ኪሎ ሜተር ብራኸ ካብ መሬት ርሒቑ ከንሳፍፍ ከም ዝኾነ እውን ተፈሊጡ ኣሎ። ኣብዚ እዋን እቲ እንኮ ኣብ ህዋ ዝርከብ ዓለም ለኻዊ መደበር ጠፈር ብምትሕብባር ሩስያ፣ ኣሜሪካ፣ ካናዳ፣ ኢሮጳን ጃፓንን ዝቖመ ኮይኑ፣ ቻይና ኣብኡ ከይትሳተፍ ተኣጊዳ እያ። ዓለም ለኻዊ መደበር ጠፈር ኣብ ዓመተ 2024 ካብ ኣገልግሎት ደው ዝብል ብምዃኑ፣ ኣብ ጠፈር መሬት ዝዘውር እንኮ መደበር እዚ ናይ ቻይና ክኸውን ከም ዝኽእል እውን ይሕበር ኣሎ። ኣብ ገጻት ኢንተርኔት ንምዝንጋዕ ተባሂሎም ካብ ዝዝርግሑ ሓደ ካብቶም ዝሃበቡ ቅዲ ኣሰሓቓ ዝውንን ዝነበረ ኤል ሪሲታስ ወይ ድማ እቲ ሰሓቒ እስጳኛዊ ዝበሃል ዝነበረ ኮሜድያዊ ተዋስኣይ ዝኾነ ጁዋን ጂያ ቦርጃ ኣብ መበል 65 ዓመቱ ዓሪፉ። እዚ በታ ኣል ሪሲታስ ትበሃል ሳጓ ዝፍለጥ ዝነበረ ኮሜድያን ዝሓለፈ ዓመት ብሰንኪ ሕማም ልቢ ሕክምና ክኣቱ ዝተገደደ ኮይኑ፣ ሓውዩ ተባሂሉ ንደገፍቱ ኣመስጊኑ ኣብ ማዕከናት እውን ቀሪቡ እኳ እንተነበረ፣ መሊሱ ናብ ሕክምና ኣትዩ ክእለ ድሕሪ ምጽናሕ ግና ሕጂ ዓሪፉ ከም ዘሎ ተገሊጹ። ኤል ሪሲተስ ኣብ ገጻት ኢንተርኔት በታ ስኒ ዘይብሉ እንከሎ ኣብ ሓደ ቃለ መጠይቕ ዝሰሓቓ ቀንዲ ዝፍለጥ ኮይኑ፣ እታ ሰሓቕ ከኣ ኣብ ዝተፈላለየ ማሕበራዊ ገጻት ኢንተርኔት ንመላገጽን መዘናግዕን እትጥቀም ጊፍ ተለዊጣ ህብብቲ ኮይና እያ ዘላ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።